ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሒዘዮ ቀሪበ ዘለኹ ኣርእስቲ ብደረጃ ዓለም ናይ ጂኦፖለቲካ ናይ ዓለም፣ ቁጠባዊ ኩነታት ናይ ዓለም፣ ወተሃደራዊ ሓይልታት ናይ ዓለም፣ ከምኡ እውን ማልቲፖላሪቲ፣ ዩኒፖላሪቲ ዝበሃሉ ሓይልታት ክንርኢ ኢና። So ዝተፈላለዩ ተጻብኦታት ወይ ከዓ ኮንፍሊክትስ ኣብ ዓለም ዘለዉ እዮም። ኣሜሪካ ምስ ኢራን ትገብሮ ዘላ ምትፍናን ብሰንኪ እቲ ሰለስተ ወተሃደራታ ስለ ዝተቐትልዋ ኣብ ዶብ ናይ ጆርዳን ዝተገብረ መጥቃዕቲ ናይ ኢራን ዘይኮነ ዕጡቓት ጉጅለ ዝገበርዎ። ስለዚ ኣሜሪካ ግብረ መልሲ ሂባ ኣላ። እንታይ ዓይነት ሪስፖንስ ወይ ግብረ መልሲ ክትህብ ምዃና፣ እዚ ድማ ንዓለም ሙሉእ ኣፍሪሁ ዘሎ ኩነታት እዩ። ኲናት ምስ ኢራን ክጅመር ድዩ ንዝብል መልሲ ሂባ ኣላ። ኣገዳሲ መልሲ ድማ እዩ እዚ፣ ክንሪኦ ኢና። ብምቕጻል ምሩኻት ካብ ራሻ ናብ ዩክሬን ሒዛ ትኸይድ ዝነበረት ነፋሪት ከም ዝተሃረመት፣ መን ከም ዝሃረማ ድማ ፑቲን ኣብዚ እዋን እዚ ገሊጹ ኣሎ ማለት እዩ። So እዚ ድማ ካልኣይ ክፋል እዩ። ኤውሮጳዊ ሕብረት ድሕሪ ክንደይ ውረድ ደይብ ሓደ 50 ቢልዮን ዩሮ ዝኸውን ንዩክሬን ክሕግዝ ምዃኑ ነጊሩ ኣሎ። እቲ ዘገርም ግን ሓግዙና ዝብሉ ንሓረስቶት ናቱ ከመይ ኢግኖር ገይሩ ነዚ ገይሩ ኣሎ። ናይ ብሓቂ ዘገርም ኩነታት በፂሕና ኣለና። ካብ ንልምዓትን ንህዝብኻን ንውግእ ቀዳምነት ዝወሃበሉ መድረኽ ተበፂሑ ስለ ዘሎ ብዙሕ ኣዛራቢ ኮይኑ ኣሎ። ካልእ ኣብ ብሪክስ ካብ ሓሙሽተ ናብ 10 ሜምበርስ ኮይኖም ሓድሽ ኣኼባ ጀሚሮም ኣለዉ። እዚ ድማ ሓደ ዓቢ ክስተት ፈጢሩ ኣሎ። ምስዚ ኩነታት ናይ ኲናት ድማ ዓቢ ጽልዋ ከም ዘለዎ ንኢራን ክድብድቡ ዘይምድላዮም ወይ ድማ ኣሜሪካ ንኢራን ክድብድብ እየ፣ ሕጂ ክንሪኦ ኢና ናበይ ገጹ ክኸይድ እዩ። So there is a lot of news here. ላይክ ግበሩ፣ ሰፖርት ግበሩ። ዓቕሊ ጌርኩም ተኸይድኩም ድማ ብዙሕ ኣገዳሲ ሓበሬታ ክንሰምዕ ንኽእል ኢና ካብዚ ይብል። So መጀመርያ ብዛዕባ እዚ ዘሎ ህልው ኩነታት ሚኒስትሪ ምክልኻል ናይ ኣሜሪካ ዝሃቦ መግለጺ ክንሰምዕ ኢና። Address the escalating tensions in the Middle East. The president will not tolerate attacks on American troops, and neither will I. This is a dangerous moment in the Middle East. We will continue to work to avoid a wider conflict in the region. But we will take all necessary actions to defend the United States. So ሚኒስትሪ ጉዳያት ወፃኢ ናይ ኣሜሪካ እዩ ካብ ፔንታጎን መግለፂ ኣውፂኡ። ነዊሕ እዋን ትፅቢት ተገበረሉ መግለፂ እዩ ነይሩ። ምክንያቱ ሰለስተ ወተሃደራት ናይ ኣሜሪካ ተሃሪሞም ተቐቲሎም። እዚ ድማ ከም ልሙድ ኣሜሪካ ቅልጡፍ ዝኾነ ብርቱዕ ዝኾነ ግብረ መልሲ ንክትህብ፣ ብፍላይ ድማ ብሰኔተርስ ወይ ከዓ ፖለቲከኛታት ናይ ኣሜሪካ በልዎም፣ ጨፍጭፍዎም፣ ንኢራን ህረምዋ፣ ኣጥቅዕዋ፣ ኣጥፍእዋ ዝብል ዘረባ ኮኦርዲኔትድ ዝኾነ ንውግእ ጠለብሲ ብርቱዕ ውግእ ፃውዒት ተገይሩ ነይሩ። ስለዚ ፕሬዚደንት ባይደንን ኣድሚኒስትሬሽን ናቱን እንታይ ዓይነት ስጉምቲ ክወስድ እዩ፣ እንታይ ዓይነት ግብረ መልሲ ክገብር እዩ ዝብል ንምሉእ ዓለም ወጥሪ ፈጢርላ ዝነበረ እዩ። ምክንያቱ ንኢራን ከጥቅዑ እንተኮይኖም ዓቢ ውግእ ማለት እዩ። ኦልሬዲ ዓቢ ውግእ እንዲ ዘሎ ኣብዚ ኣብ የመን ምስ ሑቲ ብነፈርትን ብሚሳይላትን ይሃርሙ ኣለዉ። ኣብ ቀይሕ ባሕሪ ድማ ብተደጋጋሚ ግብረ መልሲ ይህቡ ኣለዉ እቶም ሑቲ። ሕጂ እውን ኣብዚ ቀረባ መርከብ ናይ ዓባይ ብሪጣንያ ከም ዝሃረሙ ይንገር ኣሎ ወይ እውን ከም ዝፈተኑ። ስለዚ እቲ ፈተነታት ናቶም ጠጠው ኣይበለን ኣሎ። ኣብ ኔው ኣብ ሰሜን ናይ ኣብ ደቡብ ናይ ሊባኖስ ኣብ መንጎ ሕዝብላን እስራኤልን ዘሎ ምልውዋጥ ኣሎ። ኣብ ጆርዳንየን ወይ ኣብ መንጎ ሲርያን ጆርዳንን ድማ ከም ዝረኣናዮ እዚ ወተሃደራዊ መዓስከር ናይ ኣሜሪካ ተደብዲቡ። ስለዚ ኣብ ዝተፈላለየ ቦታታት ዝተፈላለየ መጥቃዕቲ ኣሎ። ኣብ ኢራቅ ድማ ብተደጋጋሚ ወተሃደራዊ መጥቃዕቲ ናብ ናይ ኣሜሪካ ቤዝስ ከምኡ እውን ናብ ካልኦት ስለ ዝኸይድ ዘሎ እዚ ኩነታት እዚ ናብ ዝለዓለ ውግእ ክኸይድ ይኽእል ዝኸውን። እስራኤል ድማ ብተደጋጋሚ ንኢራን ንክትህረም ፃውዒት ስለ ክትገብር ዘላ እዚ ኩነታት ናበይ ክኸይድ ኢሉ ንመብዛሕትኡ ሰብ ብፍላይ ነቲ ማእከላይ ምብራቕ ኣብ ጥቁኒ ዘለና ድማ ዓቢ ጽልዋ ገይሩልና ዘሎ ኩነታት ክኸውን ከሎ እዚ ሕጂ እዛ ዝባ ዘሎ መልሲ ድማ ኣገዳሲት እያ። So እንታይ ዓይነት መልሲ እዮም ክህቡ ኣሜሪካ? ብዙሕ ትጽቢት ተገይሩሉ ዝነበረ እንድሕሪ ነዊሕ እዋን ዝወሃብ ዘሎ መግለጺ እዩ። እስከ ሕጂ ንስምዓዮ፣ ድሕሪኡ ብክኢላታት ኣናላይዝ ክኸውን ከሎ ክንርኢ ኢና። ሰፖርት ግበር ድማ። States, our interest, and our people. And we will respond when we choose, where we choose, and how we choose. So እንታይ ይብል ኣሎ? ግብረ መልሲ ክንህብ ኢና፣ ግን እታ ዝብልዋ ዝነበሩ ግብረ መልሲ ኣክንዲ ንኢራን ክንሃርም ኢና ትብል ዝነበረት ብዙሕ ምፍርራህ ንኢራን ከጥቅዑ ከም ዘይደልዩ ገሊጾም ኣለዉ። እዚኣ ድማ ናይ ኣሜሪካ ልቦና ከይንብላ ልቦና ክትከውን ኣይትኽእልን እያ። ምክንያቱ ኣሜሪካ ካብ ኲናት ምእታው ለቢሞም ኣይፈልጡን እዮም። ግን ፍርሂ ጥራይ ኢና ክንብላ ንኽእል። ስለ ዝፈርሁ ጥራይ እዮም ዘይገብርዎ ዘለዉ። እዚ ከዓ ፍርሂ ኢራን ፍሉይ ወተሃደራዊ ሓይሊ ሃልይዋ ጥራይ ዘይኮነ ኣለዋ። ብርግጽ ግን ኣሜሪካ ኦቨር ኤክስቴንድድ ዝበሃል ኣሎ። ኣብ ዝተፈላለየ ቦታታት ልዕሊ ዓቕማ ምትእትታው ገይራ ስለ ዘላ ተወሳኺ ውግእ ክትጅምር እዚኣ ግን ኣይኮነትን። ጽንሕ ኢልና ክንሪኣ ኢና። ኣብዚ ለንቀነ ኣብ ሞስኮ ዝቃናዕ ዘሎ ዋዕላ ናይ ብሪክስ፣ እተን ሓሙሽተ ናይ ቀደምን ሕጂ ድማ እተን ሓደሽቲ ሓሙሽተ ሃገራትን ዘቕንዐ፣ ኢራን ድማ ኣካል ናቶም ስለ ዝኾነት፣ እሞ ኢራን ድማ ምስ ራሻ ዝገብርዎ ዘለዉ፣ ቻይና እውን ምስ ራሻ ዝገብርዎ ዘለዉ ኣብ ግምት ብምእታው ንኢራን ምህራም ንኣሜሪካ ኣብዚ እዋን እዚ ከዋፅኣ ዘይክእል ስጉምቲ ምዃኑ ይፍለጥ። ብዙሓት ኣሜሪካውያን ሕጉሳት ኣይኮኑን፣ እስራኤል ድማ ሕጉሳት ኣይኮኑን ንኢራን ከጥቅዑ ብዘይምድላዮም። እስከ ስለምንታይ እዩ ክንሪኦ ኢና ሕጂ። And how we choose. And explained why the US is pursuing a multi-tiered approach instead of a single retaliatory strike. You know, I don't think the adversaries are So እንታይ ኢሉ? ክነጥቅዕ ኢና፣ ንዓና ብዝጥዕመና መንገዲ፣ ኣብ ዝጥዕመና ግዜን ሰዓትን ክንገብሮ ኢና። ግን ነቶም ዕጡቓት ጉጅለታት ዝበሃሉ ዘሎ ግብረ ሽበራውያን ሓይልታት ደኣ እምበር ንኢራን ቀጥታ ከጥቅዑ ከም ዘይክእሉ ነጊሮም ኣለዉ። እስከ ብክኢላታት ክዝረብ ከሎ እንታይ ማለት እዩ እዚ? Lloyd Austin made it clear there will be consequences for the deaths of U.S. soldiers in Jordan. And while he did not go into details, multiple targets are being considered. Officials say the campaign could last weeks, involving military strikes and cyber operations. Joining me now, Ben Rhodes, former Deputy National Security Advisor for President Obama. Ben, help us out here. Secretary Austin mentioned taking away even more capability from the enemies in the region. What does that mean? So ብሓፈሻ እቲ መጥቃዕቲ ብኮኦርዲኔትድ መንገዲ ክንገብሮ ኢና፣ ሲስተማቲካሊ ክንገብሮ ኢና ማለት ኣሜሪካ ቀጥታ ኮንፍሮንቴሽን ወይ ከዓ ፊት ንፊት ምስ ኢራን ክትፋጠጥ፣ ከምቲ መራሕቲ ናይ ኣሜሪካ ኣብ ትዊተርን ኣብ ገለን ዝብልዎ ዘለዉ ንምፍርራሕ ዝጥቀምሉ ዘለዉ ቋንቋ እምበር፣ ቀጥታ ውግእ ምስ ኢራን ክትጅምር ከም ዘይትደልን ከም ዘየዋፅኣ እውን፣ ክትስዕርን ከይትሰዓርን ዘይኮነ፣ ኦፍኮርስ ክንደይ ግዜ ነጊረኩም ኣለኹ ኣብዚ ቪድዮ፣ ብጭብጢ ዝተረጋገፀ ኣሜሪካ ብቐጥታ ኣትያ ዝሰዓረቶ ውግእ የብላን ኣብዚ እዋን እዚ፣ ወላ ካብ ነዊሕ እውን። ኣብ ቪየትናም ከይዳ መዓት ሰብ ኣህሊቓ ሰብ ቀቲላ ግን ኣይሰዓረትን። ከምኡ ዋላ እቲ መን ኢኻ ትብሎ ኮርያ ከይዳ እውን ተመሳሳሊ፣ ትማል ትማል ድማ ኣብ ኣፍጋኒስታን ከይዶም እውን 20 ዓመትን መዓት ትሪልዮናትን ገንዘብ ኣባኺኖም ኣፅዋራቶም ከይወስዱ ሃዲሞም እዮም ወፂኦም። ስለዚ ንኢራን ከይዶም፣ ኢራን ኦርጋናይዝድ ሃገር እዩ፣ ነዊሕ እዋን ድማ ነዚ ውግእ ዝተዳለወሉ ስለ ዝኾነ ምስ ኢራን ክዋግኡ ይክእሉን እዮም። That's why ሲስተማቲካሊ ከፈራርሁ ፈቲኖም ነይሮም። ድሕሪኡ ግን ከም ዝሃድሙ፣ ንኢራን ከጥቅዑ ከም ዘይክእሉ፣ ልዕሊ ኩሉ ድማ ምስ ኢራን ተኣትዮም ከመይ ገይሮም እዮም ምስ ቻይና ክገጥሙ ፅባሕ ንግሆ? እዚ እቲ ሕቶ፣ ክገጥሙ እንተኮይኖም ምናልባት። Well, look, you have this range of groups that cut across Lebanon, Iraq, Syria, and obviously into Iran. They're different militias with their different interests. They all have kind of a shared ideology of resistance to the United States presence in the region, in opposition to Israel, and obviously support for Hamas in the conflict in Gaza. And they all draw support from the Iranian Revolutionary Guard, the IRGC, that is the main tip of the spear for Iran's efforts to support militias across the region. I think what the U.S. is looking at is efforts not to strike inside of Iran. ከም ትሪእዎ ዘለኹም ብሓፈሻ ብዙሓት ዕጡቓት ጉጅለታት ከም ዘለዉ፣ ንዓታቶም ሓደ ዝገብሮም ድማ ናይ ኣሜሪካ ምትእትታው ኣብ ሃገራት፣ ኣብ ልዕሊ ህዝቢ ትገብሮ ዘላ፣ ኣብ ሃገሮም ትገብሮ ዘላ፣ እስራኤል ትገብሮ ዘላ ኣብ ቃዛ። ስለዚ መብዛሕትኦም እቶም ዕጡቓት ጉጅለ ናይ ብዝተፈላለየ ዕላማታት ኦርጋናይዝ ዝኾኑ ምልሻታት ኣብዚ እዋን እዚ ሓደ ዕላማ ኣለዎም። ኣብ ሓደ መንገዲ ዘምፅኦም ኩነታት ኣሎ። ድማ እስራኤል ኣብ ቃዛ ትገብሮ ዘላ ኣይገልፅዎን እዮም ኣብዚ ክሸፍንዎ ስለ ዝፍትኑ። ቀዳማይን ኣገዳሲ ናይቲ ኩሉ ፀገም እስራኤል ኣብ ቃዛ ትገብሮ ዘላ ዘይቅቡልን ህልቂት ዘስዕብ ዘሎ ኩነታትን ልዕሊ 27,000 ተባሂሉ ኣሎ። ልዕሊ እቲ ሞት ግን ሞት ጥራይ በፂሕሉ ዘሎ። ስለዚ ኩላቶም ኣንፃር እስራኤል፣ ኣንፃር ኣሜሪካ፣ ኩላቶም መዓስከራት ናይ ኣሜሪካ ንኸጥቅዑ ድልውነት ከም ዘለዎም፣ ኣሜሪካ ግን ንኢራን ከተጥቅዕ ከም ዘይትደሊ ገሊፃ ኣላ። ስለዚ ናብ ኢራን ክትከይድ ኣይትኽእልን እያ። ሃንደበት ክትገብር ትኽእል ዶ? ሜይቢ። ግን ብሓፈሻ እቲ ዓለም ሙሉእ ኩላ ዋላ ኣሜሪካውያን ጠራዕራዕ ዝብልዎ ዝነበሩ ክገብርዎ ከም ዘይክእሉ እስካብ ኣብዚ ንርኢ ሕጂ ብትኽክል እንታይ እዩ ዝመስል። So if you look at it now, 166 attacks against U.S. forces, right? So the number, the large number. ትሪእዎ ዘለኹም ክሳብ ሕጂ 166 ግዜ መጥቃዕቲ ኣብ ናይ ኣሜሪካ ሰራዊት ተገይሩ ኣሎ። እንታይ ዝገብሩ ሰራዊት እዮም ኣብዚ ኩሉ ሃገራት ኮፍ ኢሎም ዘለዉ? ኦፍኮርስ ኣሜሪካ ኩሉ ዓለም ናታ ስለ ዝመስላ ኣብ ዝደለየቶ ወተሃደራዊ መደበር ክትገብር ትኽእል እያ። ስለዚ እቶም ንኣሜሪካ ከጥቅዕዋ ዘይክእሉ ነቶም ኣብ ጥቆም ዘለዉ ቤዝስ ከጥቅዑ ድማ ከም ንቡር ጌርካ ውሰዶ። Up here is 166. But if we break it down and start looking at some of these other numbers, 98 in Syria, the one in Jordan, 67 in Iraq. Okay, so that's how it breaks down by country. Here's the point you were making, David. So እቲ መጥቃዕታት በብቁፅሪ ተሪኻዮ ድማ 98 መጥቃዕቲ ኣብ ሱርያ። ኣብ ሱርያ ብዙሕ ቦታታት ኣለዎም። ንሱርያ ጥዋዋዕ ኣቢሎማ እዮም። ስለዚ እቶም ዕጡቓት ጉጅለ ዕድል ኣብ ዝረኸቡሉ ንፀላኢዮም ክሃርሙ ይፍትኑ እዮም። ኣብ ኢራቅ ድማ ውሽጢ ኢራቅ ብዙሕ ቤዝስ ኣለዎም ኣሜሪካ። መንግስቲ ኢራቅ ድማ ውፁልና ይብሎም ኣሎ። 67 ግዜ ፈተነ ናይ መጥቃዕቲ ተካይዱ ኣሎ። ኣሜሪካ እውን ግብረ መልሲ ገይራ ኣገደስቲ ሰባት ቀቲላ እያ። ነቲ ህዝቢ እውን ጫቕጫቕ ኣቢልዎ ነይሩ እዩ። ኣብ ጆርዳን ድማ እዛ ሓንቲ ዝፈተንዋ ንሰለስተ ወታደራት ዝቐተለት እያ። Switch screens here. Who are we going after? These, you know, some there's faces, some there's not. But So እዚኦም ንሪኦም ዘለና ገሊኦም ናይ ሑቲ መራሕቲ፣ ናይ ዝተፈላለዩ ዕጡቓት ጉጅለ መራሕቲ ዝበሃሉ ዘለዉ እዮም። ስለዚ ናይ ኣሜሪካ ጉዳይ ከምዚ ኢሉ ኣሎ። እስከ ሕጂ ናብ ኤውሮጳ ክንኣቱ፣ ቅድሚ ናብ ኤውሮጳ ናይቲ ፋንዲንግ ኣትዩ ዘሎ ምርኣይና፣ ሓደ ጉዳይ ኣሎ ኣብዚ ንብዙሕ ሰብ ዘዛርብ ዘሎ፣ ምዕራባዊ ሚድያ ጽቡቕ ሸፈነ ዘይሂቦ ዘሎ፣ ንሱ ድማ እንታይ እዩ? Listen now. Let's go. Since the plane crash killed 65 Ukrainian prisoners of war last week, Russia has pointed the finger of blame on Ukraine. And today, Moscow has added more substance to its claim. After blaming Ukraine for killing its own soldiers, Russia claims that an American missile shot down the plane. In a statement released on Thursday, Russia's investigative committee confirmed the type of weapon that was used to shoot down that jet. According to the Russian investigative ሓንቲ ነፋሪት ምሩኻት ናይ ኲናት ናይ ዩክሬን ካብ ራሽያ ተሰኪማ ትኸይድ ዝነበረት ነፋሪት ኣብ ዝሓለፈ ቅድሚ ዝተወሰነ መዓልታት ተሃሪማ ኣብ ውሽጢ ዩክሬን ወዲቓ። መን ሃሪምዋ ንዝብል ግን ምዕራባዊ ሚድያ ሸፋፊኑ ክሕልፋ ጀሚሩ። ራሽያ ግን ከምቲ ልሙድ ሕጂ እውን ነቲ ሓበሬታ ናብ ህዝቢ ከተቕርቦ ብናይ ኣሜሪካ ወይ ናይ ኤውሮጳ ኣፅዋር ከም ዝተሃረመት ክትገልፅ ጀሚራ ኣላ። Committee. Ukraine fired two missiles from a staging area in Kharkiv. This is not far from the village of Liptsy, located some 10 kilometers from the Russian border. And Russian officials said that during the investigation, they found 116 missile fragments with inscriptions in English. One of them read, "Confidential, classified by Patriot Security Classification Guide." Another piece of fragment reportedly read, "Raytheon," a reference to one of the makers of the American Patriot air defense systems. ስለዚ ኣብ ውሽጢ መሬት ራሽያ ወይ ኣብ ተሪቶሪ ናይ ዩክሬን ኮይና ራሽያ ኣብ ዝቆፃፀርዎ ቦታ እያ ወዲቓ መስለኒ። ሕጂ እቲ ሕቶ ኮይኑ ዘሎ ነታ ነፋሪት ዘውደቐ ሚሳይል ምስ ረኣዩ ናይ ኣሜሪካ ብእንግሊሽ ዝተፃሕፈ ሓበሬታ ከም ዘለዎን ከምኡ ድማ ምልክት ናይ ኣሜሪካ ካምፓኒ ዘለዎ ናይቲ ሓበሬታ ናይቲ ሚሳይል ረኺቦም ከም ዘለዉ። ስለዚ ብደቂቕ የፅንዕዎ ኣለዉ። ኣብዚ ምዕራባዊ ሚድያ ግን ብሎክ ኣውት ከምቲ ዝድለ ሸፈነ ይህብዎ የለውን። ልክዕ ከምቲ ኖርድ ስትሪም እቲ ፓይፕላይን ካብ ራሻ ንጀርመን ዝኸይድ ዝነበረ ምስ ተሃረመ ዓባቢጦም ዘጥፍዎ፣ ተመሳሳሊ ምዕራባውያን ሃገራት ዝገበርዎ ተኮይኑ እቲ ሚድያ ኣይሽፍኖን እዩ። The Russian probe agency said that an extensive series of forensic tests found that composition of the explosives indicates they were most likely produced abroad. Remember, on the 24th of January, the Russian cargo plane carrying 65 Ukrainian prisoners of war crashed near the Russia-Ukraine border, killing everyone on board. It was by far the deadliest crash to take place inside Russian territory in the 2 years of war immediately after the crash. In fact, Russia accused Ukraine for downing that jet. Russia So እዚኣ ኣብ ናይ ሩስያ ተሪቶርያ ተሃሪማ ምሩኻት ኩናት ናይ ዩክሬን ዝሓዘት እያ ነይራ። ሕጂ እቲ ኩነታት ስቲል መፅናዕቲ ይካየድ ኣሎ። ብዙሓት ሰባት ከባቢ ልዕሊ 60 ሰባት ፅዒና ዝነበረት እያ። ምሩኻት ኩናት እዮም ድማ ንገዝኦም ምሩኻት ኤክስቸንጅ ይገብሩ ስለ ዝነበሩ ናይ ብሓቂ ዘሕዝን እዩ። ስለምንታይ እንታይ ዓይነት ሰብ ኣብኣ ስለ ዝነበረ ከምኡ ተወሲኑ ምስ ግዜ ክወፅእ ዝኽእል እዩ። ግን እዚ ዓይነት ዜናታት ዓበይቲ ዜናታት እዚኣ ነፋሪት እዚኣ ራሻ እንተተውድቓ ነይራ፣ I'm telling you፣ ራሻ እንተተውድቓ ነይራ እዛ ነፋሪት እዚኣ ኩሉ እዚ ምዕራባዊ ሚድያ ክሳብ ንፀምም ምተዛረበና ነይሩ። ስለምንታይ? ሕጂ ናብ ካልእ ቪድዮ ቅድሚ ምሕላፍና እዚኣ ስምዕዋ እስከ። If you have a media machine that purposefully lies to its people to maintain a political fiction and get themselves power, that is the hallmark of an authoritarian system, not a democratic system. እንታይ ይብላ ኣሎ? ሕቶ እዚ ሓንቲ ሃገር ዲሞክራሲ ድዮም ዝብልዋ ነብሶም ብዘየገድስ እቲ ሚድያ ዋላ ብዙሕ ሚድያ ይኹን ኩሉ ግዜ ግን ዕላማ ናቱ ነቲ ፖለቲካዊ ስልጣን ዘለዎ ንዕኡ ዘርብሖ ጥራይ ዝዛረብ እንድሕር ኮይኑ ረብሓ ናይቲ ፖለቲካዊ ስልጣን ዘሎ ጥራይ ዘሳልጥ ሚድያ መሺን እንድሕር ኣለካ ኮይኑ እቲ ሲስተም እቲ ዲክቴተርሽፕ እዩ ዝበሃል ይብላ ኣሎ። ኢላቶ ሳ ኤክስፐርት እያ ናቱ። ስለዚ ጆን ስቲዋርት እዩ ዝሓታ ዘሎ። ኣሜሪካ ዲሞክራሲ ኣለና ይብሉ፣ እቲ ሚድያ ሜይንስትሪም ሚድያ ግን መብዛሕትኡ ነቲ ረብሓ ፖለቲካዊ ኢሊት ዝበሃል ንዕኦም ዘገልግል እዩ ዝገብር። ስለዚ ዲሞክራሲ ኣይኮነን ዘለና ባይ ዴፊኒሽን። ከምኡ ዲኺ ትብልና ዘለኺ ኢልዋ። እወ፣ እዚ ናይ ኦቶሪቶርያን ወይ ከዓ ኣዛዚ ሓይሊ ወይ ከዓ ዲክቴተርሽፕ ደኣ እምበር ዲሞክራሲ ዝበሃል ከምዚ ኣይሰርሕን እዩ። ምክንያቱ እቲ ሚድያ ረብሓ ናይቲ ስልጣን ዘሳልጥ ተኮይኑ እናበለት ትገልፀሉ ኣላ። This is really, really powerful. ስምዕዋ again. Absolutely. So you're saying if you have a media machine that purposefully lies to its people to maintain a political fiction and get themselves power, that that is the hallmark of an authoritarian system, not a democratic system. What seemed like an impossible situation has been solved in just 1 hour. EU leaders have managed to convince Hungarian Prime Minister Viktor Orban to approve the financial package of 50 billion euros for Ukraine. So ኤውሮፓዊ ሕብረት 50 ቢልዮን ዶላር፣ 50 ቢልዮን ዩሮ ንዩክሬን ሓገዝ ንክህብ ተሰማሚዑ። ንነዊሕ እዋን ላዕልን ታሕትን ውረድ ደይብን ዝነበሮ፣ ብፍላይ ድማ ትሪእዎ ዘለኹም ናይ ሃንጋሪ ፕሬሲደንት ንሱ ብሎክ ገይርዎ ነይሩ ብቪቶ ፓወር። ንዑ ብኸመይ እሚኖሞ ሓገዝ ክብዎ ኢሎም ድዮም ገለ ሕራይ ኢሉ 50 ቢልዮን ዩሮ ንዩክሬን ክሕግዝዋ ተሰማሚዖም ማለት እዩ። We have a deal, European Council President Charles Michel said in a post on X. Orban was the only leader of the 27 EU members blocking the deal, but last week he was submitted to intense pressure by the rest of the bloc, including threats to cut the country from EU decisions. So እቲ እንኮ ኣብዩ ዝነበረ እዚ ቪክቶር ኦርባን ዝበሃል ናይ ዩክሬን ናይ ሃንጋሪ ነይሩ። ኣብ ብዙሕ ግዜ ግን ብዙሕ መጠንቀቕታ ምፍርራህን የጋጥሞ ስለ ዝነበረ ብኸምኡ እንተቐፂላ ካብ ዩሮፕያን ዩኒዮን እውን ክሰጉዋ ከም ዝኽእሉ ምስ ነገርዎ ይመስለኒ ሕራይ ኢሉ ኣሎ ማለት እዩ። ስለዚ 50 ቢልዮን ዩሮ ሓገዝ ክወሃብ እዩ። እዚ ሓገዝ እዚ ኣብ ምንታይ መድረኽ ከለዉ እዮም ዝገብርዎ ዘለዉ ክትሰምዑ ኢኹም። Decisions. The deal includes the possibility to review the agreement every 2 years, but there will be no veto, meaning Orban has given in on one of his demands. This decision solidifies European Union. So እስከ ንስማዕ፣ 50 ቢልዮን ዩሮ ንመንግስቲ ንዩክሬን ክህቡ ተሰማሚዖም ኣለዉ። So what does this mean? 50 ቢልዮን ዩሮ ንዩክሬን ክበሃል ከሎ ኣብ ኤውሮጳ ጸገም ስለ ዘየለ ድዩ? Listen now. Now let's turn to Europe. European Union leaders are in Brussels. They're meeting to discuss Ukraine, funding to Ukraine. They've secured it. But it seems they've been ignoring a problem closer to home, the plight of European farmers. Farmers across the EU are angry and they've been protesting for weeks. Today, they intercepted their leaders in Brussels. First of all, we decided to come here to join with other kind of European young farmers. So መራሕቲ ናይ ኤውሮጳ ኣብ ብራስልስ ተኣኪቦም ንዩክሬን 50 ቢልዮን ዩሮ ክህቡ ከለዉ ኣብ ምሉእ ኤውሮጳ መራሕቲ ሓረስቶት ናይ ኤውሮጳ ድማ ኣብ ጀርመን፣ ኣብ ፈረንሳ፣ ኣብ ጥልያን፣ ኣብ ካልኦት ኩለን ሃገራት፣ ኣብ ኔዘርላንድስ፣ ቤልጅም፣ ኣብ ኩሉ ዲቕ ዝበለ ሰላማዊ ሰልፊ ክገብሩ ቀንዮም። እዚ ከዓ እቲ መንግስቲ ንዓታቶም ሓገዝ ዝወሃብ ዝነበረ ሳብሲዲ ዝበሃል ኣብ ሕርሽኦም ንዝሕግዞም ንዓታቶም ኮሊፉ ንሳቶም ኣብቲ ቢዝነስ ክዕወቱ ከም ዘይክእሉን ዋጋ ነዳድን ገለን ከም ዝንህር ገይሩ ነቲ ንእሽተይ ሓገዝ ኣብ ልዕሊኦም ዝገብር ዝነበረ ንባዕሉ ንዩክሬን ይህቦ ስለ ዘሎ ናይ ብሓቂ ሓዚኖም። እቲ ዘሕዝን ድማ ዝሰምዖም ስለ ዘየለ ኣብ ብራስልስ እቲ ባይቶ ተኣኪቡ ኣብኡ ብዛዕባ ዩክሬን ክሓስብ ከሎ ንሳቶም ግን በጃኹም ስምዑና እናበሉ ነታ መራሒ ሽማ እናፀውዑ ንሕና ደይኮናን ንዓና ከተመሓድሩ ደይኮንኩም ተመሪፅኩም ዘለኹም እናበሉ። እዚ ድማ ብተደጋጋሚ ንሪኦ ዘለና ምምሕዳር ናይ ምዕራባዊ ዓለም ካብ ህዝቡ ክሳዕ ክንደይ ኣይዞሌትድ እናኾነ ይኸይድ ከም ዘሎ ነቶም ስፔሻል ኢንትረስት ዝብሎም ፅንሂና ክንሰምዖ ኢና። ፕሬዚደንት ኢሳያስ እቶም ሰብ ፍሉይ ረብሓ ንሳቶም ዝጥቀሙሉ መንገዲ እዩ። እዚ ፕላን ኣለዎ። እዚ ሕርሻ ብፍላይ እዞም ሓረስቶት ፌል ንክገብሩ ዝገብርዎ ዘለዉ እዮም ንኸይዕወቱ። ስለምንታይ እዚ ሰብ ብግሉ ዝሓርሶ ኤውሮጳውያን ከጥፍዎ ይደልዩ ኣለዉ። ስለምንታይ እቶም ዓበይቲ ኮርፖሬሽንስ ናቶም ሕርሻ ብናቶም ክንቅለብ ስለ ዝደልዩና ዘለዉ። እቶም ዓበይቲ ሓረስቶት ድማ እንታይ እዮም ክገብሩ? ነቲ መሬት ናይ ዩክሬን ዕዳ ስለ ዝብዋ ዘሎ ንዩክሬን ነቲ መሬታ ንሳቶም ብኡ ኮላተራል እቲ መሬት ናይ ዩክሬን ልሙዕ ንሕርሻ ዝኸውን ብሉፅ መሬት እዩ ዘለዋ። ነዚ መሬት እዚ እተን ዓበይቲ ኮርፖሬሽንስ ክሕዞ እየን። ሽዑ እቲ መግቢ ድሮ ኦልሬዲ መግቢ ካብ ዩክሬን ክመፅእ ጀሚሩ ኣሎ። ስለዚ እቲ ማስተር ማይንድ ብድሕሪ መጋረጃ ዘሎ ፍለጥዎ። To create a unique voice, not against, but with the cooperation of the European Parliament and the other kind of politics, because we'd like to safeguard our tradition, our farmers' moods, our quality of food, but to safeguard the major part of this kind of situation, a dignified incomes. He spoke about cooperation, but tempers were running high. Hundreds set up their tractors in front of the European Parliament building. The police erected barriers to keep the farmers out, but the building was pelted with eggs instead. Some farmers lit bonfires and fireworks. So ዲቕ ዝበለ በቃ ብኸመይ ናብቲ ባይቶ ክንቀርብ ንኽእል፣ እቲ ሕርቃን ዘሎ ደረጃ ዝሓለፈ እዩ። እቲ ካብቲ ኤውሮፓዊ ሕብረት ንኸይቀርቡ ብዙሕ ባርየርስ መናጥቕ ገይሮም ከልኪሎሞም ነይሮም፣ ግን በቲ ከርክብሉ ዝኽእሉ ዘበለ ዕንወት ከውርዱ እዮም ዝፍትኑ ዘለዉ። But don't get confused። ቅድሚ ሕጂ ከምዚ ዓይነት ርእዮም ኣብ ኤውሮጳ ኩሉ ሰብ ክገብር ይኽእል። እዚኦም ኤውሮጳ ንረብሓ ኤውሮጳ እዮም ሰላማዊ ሰልፊ ዝገብሩ ዘለዉ። እዚኣ ኣስተውዒልና ክንሪኣ ኣለና። ኣብቲ ናይ ብርጌድ ንሓመዱ ሲ ንዓይ በጃኹም ኣብ ሰላማዊ ሰልፊ ፅርግያታት ናይ ካልኦት ኣይትዕኑ ምስ በልኩም ኤውሮጳውያን ዶ ኣይኮኑን ከምዚ ዝገብሩ ኢሎም ስእልታት ሰዱለይ ነይሮም። ኤውሮጳ ንረብሓ ናይ ኤውሮጳ እዩ ሰላማዊ ሰልፊ ዝገብር ዘሎ። ኣብዚ ሓረስታይ ኤውሮጳዊ ታክስ ኣብ ኤውሮጳ ዝኸፍል እዩ። ብጉዳይ ናይ ኤርትራ ኣብ ኤውሮጳ ሰላማዊ ሰልፊ ጌርካ ፅርግያ ከተቃፅል ወይ ከዓ መንደቕ ከተፍርስ ዘፍቅደልካ ኣካል የለን። እዚኣ ፈላሊና ክንፈልጣ ኣለና። ኣብ ዘይ ሃገርካ ብዛዕባ ፖለቲካ ናይ ኤርትራ ኣብ ኤውሮጳ ሰላማዊ ሰልፊ ክትገብር ኣይፍቀደካን፣ ወይ ሰላማዊ ሰልፊ ክትገብር ይፍቀደካ እዩ። ዕንወት ኣብቲ ትሕተ ቅርፂ ክትገብር ግን ዘፍቅደልካ ኣካል የለን። እዚኣቶም ግን ህዝቢ ኤውሮጳ ንረብሓ ኤውሮጳ እዮም ዝቃለሱ ዘለዉ። ተረዲኻኒ? ንረብሓ ኤውሮጳ እዮም ዝቃለሱ ዘለዉ። So anyway ሓረስቶት ከምኡ እውን ካልኦት ኣብ ዝተፈላለየ፣ ንኣብነት ኣብ ጀርመን ዋላ እቶም ትሬን ዝዝውሩ ገለ መለ ኩላቶም እዮም ሰላማዊ ሰልፊ ዝገብሩ ዘለዉ። ስለምንታይ? እቲ መንግስቲ ኣቓልቦ ናቱ ንህዝቡ ገዲፉ ኣብ ዩክሬን ስለ ዝገብሮ፣ ቢልየንስ ኤንድ ቢልየንስ ገንዘብ ናብ ካሊእ ይሰድድ ስለ ዘሎ። ምናልባት ሓንቲ ቪድዮ ክሰደልኩም እየ ኣብዚ ክርዳኣና ዘለዎ ሓደ። 150 years ago, you didn't have to ask permission from the government to go fishing, own a property, build on your property, renovate your home, use a transportation vehicle, start a business, get married, own a weapon, hunt, cut hair, sell a product, protest, grow your own food, sell that food that you grow on your own property, or even just set up a lemonade. ቅድሚ 150 ዓመት ትብል ኣላ ኣብ ኤርትራ፣ ክሳብ ሕጂ እውን ክህሉ ይኽእል እዩ እዚ ኩነታት እዚ። ኣብዚ እዋን እዚ ኣብ ኤውሮጳ እንተለኻ፣ ገዛ እንተለካ ወይ መሬት እንተለካ፣ ገዛ ገዚእኻ እንተለኻ ውሰዶ፣ ነቲ ቦያ ናይ ገዛኻ ንክትቅይሮ ንመንግስቲ ክትሓትት ኣለካ። ኣብ ገዛኻ ተፍርዮ መግቢ፣ ኣብ ጥቃ ገዛኻ ሩባ እንተሎ፣ ባሕሪ እንተሎ፣ ናብኡ ዓሳ ንክትገፍፍ ከተፍቅድ ኣለካ ትብል ኣላ። ኣብ ናትካ ግራት ዘፍረኻዮ መግቢ ናብ ዕዳጋ ክሸጦ ክትሓትት ክትክእል ኣለካ። ገዛ ክትሰርሕ ክትሓትት ክትክእል ኣለካ። ዝኾነ ነገር ንክትገብር ኩሉ ክትሓትት ክትክእል ኣለካ። ስለምንታይ? ኤቭሪቲንግ ናይ መንግስቲ ስለ ዝኾነ። ቀደም ግን ከምኡ ይነበረን። ብረት ንክትገዝእ ድዩ፣ ኢቭን ንክትምርዖ ብመንግስቲ ኦኬ ክትገብሮ ትኽእል ኢኻ፣ ግን ሕጋዊ መርዓ ክትገብር ንመንግስቲ ክትሓትት ክትክእል ኣለካ። መሓዝ ጤልካ መሓሲ እንድሕር ወሊዳ ናብ መንግስቲ ሪፖርት ክትገብራ ክትክእል ኣለካ። ክሳብ ክንድዚ እቲ መንግስቲ ንሰብ ሒዝዎ ዘሎ። ስምዑ ሕጂ እንታይ ክትብል እያ። Stand. And now you virtually can't do anything without asking for the government's permission first. So if you still think you're free, you're deluding yourself. Hate to break it to you, but you're a free-range human. In a 150 years ago, So ፍሪደም ኣለኒ ኢልካ ትዛረብ ተለኻ ንነብስኻ ኣይተተዓሻሹ፣ ንነብስና ኣይነተዓሻሹ። ፍሪደም ዝበሃል የብልናን። ንሕና ኣብቲ መንግስቲ ዝገበረልና እስር ቤት ገመድ ኣንዊሖም ስለ ዝኣሰሩልና እምበር ዝኾነ ክንገብር ፍሪደም የብልና ንብል ኣሎ። ኢማጅን ኣነ ንኣብነት ዝዝክሮ ኣብ ዓደይ ማለት እዩ፣ ክሳብ ናፅነት ዝመፅእ ሕብረተሰብና፣ ኣነ ዝነበርኩሉ ቤተሰብ ግብሪ ይፈልጥዎን እዮም። ግብሪ ትብል ቃልሲ ኣይትፍለጥን እያ። ምክንያቱ መንግስቲ ስለ ዘይነበረ፣ እቲ መንግስቲ ናይ ኢትዮጵያ ኣየረኻኽበሎምን ነይሩ። ሙሉእ ህይወቶም ድማ ንግራቶም ግብሪ ኣይፈልጥዎን እዮም ነይሮም። ፅቡቕ እዩ ማለት ኣይኮንኩን፣ ብሓፈሻ ኣብሶሉትሊ ፍሪደም ዝነበሮም ሰባት እዮም። እቶም ሓረስቶት ኣብ ገጠራ ዘሎ ብፍላይ ኣነ ዝፈልጦ ኣብ ቅድመ ታሕት ስለ ዝዓበኹ፣ እቲ ሰብ ጀርዲን እንድሕር ኣለካ፣ ግራት ተለካ፣ ጥሪት ተለካ፣ ምስ መንግስቲ ርክብ የብልካ። ቤት ትምህርቲ እውን ስለ ዘይነበረ ቀደም፣ ስለዚ ጠቕላላ ምስ መንግስቲ ርክብ ኣይነበሮን። እቲ ህዝቢ ኣብሶሉትሊ ነብሱ ዝኸኣለ ሕብረተሰብ እዩ ነይሩ። ፍሪደም ድማ ነይርዎ። ባሕሪ ከይዱ ድዩ ክሓርስ፣ ንጋሽ ባርካ ከይዱ ድዩ ክሓርስ፣ እቲ መሬት እውን ኣብኡ ዋና ዘይነበሮ። እንታይ ማለት እየ? ኣብሶሉት ፍሪደም ኣብ ዓድና ነይሩ እዩ። እዚ ኣሽካዕላል ኣብዚ ፍሪደም ኣብዚ ዘሎ ገለ ዝበሃል ዘሎ ክትጥንቀቕሉ ኣለኩም። ውሽጢ ኣቲኻ ክትሓስበሉ ክትክእል ኣለካ። ፍሪደም ኣብ ዓድና እዩ ነይሩ። Set tires, cardboard boxes, and hay ablaze. The police rushed to douse the flames and ended up hosing the protesting farmers as well. This led to even more anger. The farmers tried to tear down the barricades. They clashed with the police. A statue was toppled. It was pure chaos. This is what happened, happens rather, when leaders do not listen. እንታይ ኢላ ሰሚዕኩማ? እዚ መዓስ እዩ ዘጋጥም? መራሕቲ ንህዝቦም ዘይሰምዑ እንተኮይኖም። ሶሪ፣ ኣብዚኣ ክገድፈልኩም፣ ኣብ ኤርትራ ኣብዚ እዋን እዚ ኩሉ ሰብ ድሌቱ ይገብር ማለት ኣይኮነን። ኣገልግሎት ዝበሃል ስለ ዘሎ መብዛሕትኡ ሰብ ሃገራዊ ኣገልግሎት ክገብር ኣለዎ። ስለዚ እቲ ኣነ ዝብሎ ዝነበርኩ ፍሪደም ቅድሚ ናጽነት ወይ ከዓ ክሳብ 96 ገለ እዩ ነይሩ ዝኸውን። ሕጂ ግን እቲ መንእሰይ ናብ ኣገልግሎት ስለ ዝኸይድ ተመሳሳሊ ከም ናይዚኦም ዝመሳሰል ሕግታት ኣሎ ኣብቲ ዓድና። ግን ብሓፈሻ ሰባትሲ ሙሉእ ሙሉእ ፍሪደም ክህልዎም እንተኾይኑ ዕድላት ክወሃቦም ክኽእል ኣለዎ። ኣብዚ ምዕራባዊ ዓለም ኣርቲፊሻል ፍሪደም ከም ዘለና እዩ ዝንገር። ዋው፣ ትሪእዎ ኣለኹም። እዚ ኣብ ኣበይ? ኣብ ስፔን ተገይሩ፣ ኣብ ጀርመኒ፣ ኣብ ቤልጅየም፣ ኣብ ፍራንስ፣ ኣብ ጥልያን፣ ኣብ ፖርቹጋል፣ ኣብ ኩለን ሃገራት ናይ ኤውሮፓ ዝግበር ዝነበረ እዩ። ቁንጭል ኣቢልና ከነኽፊልና ንገብሮ ዘለና ከይመስለኩም ድማ። For weeks now, farmers have been protesting across Europe, in Belgium, Germany, Italy, Spain, Portugal, and especially France. Farmers in every corner of the EU are angry. Because we are protesting today against so many rules from Europe. It's too many for doing normal farming. They're angry at EU regulations, angry at the loss of subsidies, and angry at cheap imports unfairly undercutting their livelihoods. እቶም ሓረስቶት ጠቕላላ ተረሲዕና፣ መሰልና ተጋሂሱ እናበሉ እዮም ዝዛረቡ ዘለዉ። እስከ ንመለስ ካልእ what is going on ኣብ ናይ ብሪክስ ክንሰግር ኢና። ብዙሕ ቪድዮታት ስለ ዘለኒ ሎሚ let's try to consume ነዚኣ እናሰማዕኩም ፅንሑ። Oh, indeed, and you know, it couldn't come at a, you know, more appropriate time. Obviously, you know, it's been So ሕጂ ናይ ብወገን ራሻ ከ እንታይ ይግበር ኣሎ? First meeting of the extended BRICS Plus bloc in Moscow this year. As you may already know, in 2024, BRICS chairmanship passed to Russia from South Africa, and representatives of five new members of the bloc, Egypt, Iran, UAE, Ethiopia, and Saudi Arabia, participated in this meeting. The meeting lasted three full days from January the 30th to February the 1st. What was on the agenda? This first meeting was meant primarily So ከምዚ ትሪእዎ ዘለኹም ብሪክስ ዝበሃል ነቲ ናይ ወርልድ ኦርደር ወይ ከዓ ንዓለምና ኣካይዳ ናይ ዓለምና ኮምፕሊትሊ ክቕይር ዝኽእል ኩነታት እዩ ተፈጢሩ ዘሎ። ምዕራባዊ ሚድያ ውራይ ኢሉ ነዚ ብሎክ ኣውት ነዚ ሓበሬታ ናይ ብሪክስ ዕፀውዎ እዩ ተባሂሉ ዘሎ። ምክንያቱ ዓቢ ፅልዋ እናምፀ ስለ ዝኸይድ ዘሎ። ስለዚ ራሽያ ድማ ፕሬዚደንት ብምዃና ካብ መጀመርያ ነዚ ኩነታት ብዝለዓለ ናህሪ ትደፍኣሉ ኣላ። ኣንፃር ዶላር ዝግበር ዘሎ ኩነታት፣ ቻይና ምስ ራሽያ ዝግበር ዘሎ ዝምድና፣ ቻይና ምስ ኢራን ዝግበር ዘሎ። So ብሪክስ ቀዳሞት ሃገራት መን እየን ነይረን? ቻይና፣ ኢንድያ፣ ብራዚል፣ ራሽያ፣ ሳውት ኣፍሪካ እየን ነይረን። ሕጂ ድማ ሓሙሽተ ካልኦት ተወሲኸን ኣለዋ። መን እየን ንሳተን ከ? ስዑዲ ዓረብ፣ ኢራን፣ ግብፂ፣ UAE ከምኡ ድማ ኢትዮጵያ። እዚአን ሓሙሽተ ሓደሽቲ መንበርስ ኣብዛ ኣኼባ ተሳቲፎም ኣለዉ። እንታይ ተባሂሉ እስከ? ሚኒስትሪ ጉዳያት ወፃኢ ናይ ራሽያ እውን ተሳቲፉ ነይሩ ኣብኡ። For Sherpas and sous Sherpas, and it was mostly administrative in nature, meaning they discussed their positions on various international issues and they prepared for upcoming events. There are close to 250 events already planned. All of them will take place in Russia this year. The annual summit later this year in October will be held in Kazan. Russian Foreign Minister Sergei Lavrov addressed the Sherpas of the BRICS nations. He stated that the ክሳብ 230 ኣኼባታት ክግበር እዩ እዚ ዓመት እዚ ናይዚ። ምክንያቱ እዞም ሓደሽቲ ከመይ ጌርካ ነቲ ኩነታት ናብቲ ስፒድ ተምፅኦም ምስቶም ማዕርዮም ትገብሮም ክሳብ 230 ኣኼባታት ክግበር ምዃኑ። So it's gonna be a big agenda። ኣብ ልዕሊኡ ድማ ኣብ ኦክቶበር ወርሒ 10 ኣቢሉ ዓብዪ ዋዕላ ናይ ብሪክስ ዓመታዊ ዋዕላ እቶም ፕሬዚደንታት ናይተን ሃገራት ዝሳተፋሉ እዩ ክኸውን። So this is a big headline እዩ ክኸውን። ምክንያቱ ካብ ሓሙሽተ ሃገራት ናብ 10 ልዕሊ ኩሉ ድማ ብህዝቢ፣ ብፀጋታት፣ ብቁጠባ ነቲ G7 ዝበሃል ብኩሉ ዓብሊሎሞ ስለ ዝኾኑ እሞ ከዓ እቲ ኩነታት ክቕፅል ከሎ እቲ ኣንፃር ዶላር ዝግበር ዘሎ ምንቅስቃስ ኣብ ንግዲ ኣብ መንጎ እዚአን ሃገራት ራሽያ ምስ ቻይና ትገብሮ ዘላ፣ ራሽያ ምስ ህንዲ ትገብሮ ዘላ፣ ራሽያ ምስ ብራዚል ትገብሮ ዘላ፣ ራሽያ ምስ ሳውት ኣፍሪካ፣ ራሽያ ምስ UAE ምስ ስዑድያ ዝገብርዎ ዘሎ በብባጤሮኦምን ብወርቅን ስለ ዝገብርዎ ዘለዉ ፅልዋ ናይ ዶላር ዓብዪ ዓብዪ ክራይሲስ ኣጋጢምዎ ኣሎ። BRICS bloc is a network that is intended to harmonize cooperation between Asian, African, and Latin American countries. Sergei Lavrov emphasized that the world has already changed and there's no longer one single political power. Nobody should be surprised to hear that. He said, in principle, not a single really serious issue. So እንታይ ይብል ኣሎ? ዓለምና ተቐይራ እያ። ሰርጌ ላቭሮቭ ሚኒስትሪ ጉዳያት ወፃኢ ናይ ራሽያ እዩ። እንታይ ዝብል ዘሎ? ዓለም ተቐይራ እያ። ስለዚ ኣብዚ እዋን እዚ ኣነ ጥራይ ሓያል፣ ኣነ ጥራይ ንዓለም ክእዛ ዝብል ናብ ኣሜሪካ ማለት እዩ። ከምኡ ዝበሃል የለን። ሎሚ ዓለምና ማልቲፖላሪቲ ወይ ከዓ ብዙሓት ሓያላት ዘለዎ ዓለም እያ። እዚ ድማ ኣነ በይነይ፣ in principle, not a single really serious issue can be effectively decided today by a single power. ሓደ በይኑ ንሽግር ናይ ዓለም ክፈትሖ ክእል እየ ዝብል ሓይሊ ክህሉ ይክእልኒ ዝብል ዘሎ ፅቡቅ እውን ኣይኮነን። No matter how large or confident it is, especially through infringement of ኤግዛክትሊ ንኣሜሪካ። ኣነ በይነይ ንዓለም ጽቡቅ ገይረ ከመሓድራ እየ ዝብል እሞ ኸዓ ልኡላውነት ብፍላይ እዚ ኣብ የመን ዝግበር ዘሎ ራሻ ሕጂ እውን ደጊማ ትኹንና ኣላ። ምክንያቱ ኣሜሪካ ብዘይ ፍቓድ ናይ UN ብዘይ ፍቓድ ናይ ሴኩሪቲ ካውንስል ብወለንታ ንሳን ዓዲ እንግሊዝን ኣብ ልዕሊ የመን ዝገብርዎ ዘለዉ ወላ እኳ እቶም ሑቲ ዝገብርዎ ዘለዉ ቅቡል እንተዘይኮነ እቲ ጠለብ ሑቲ ኣቕሪቦሞ ዘለዉ ግን ዓለም ሙሉእ ተቕርቦ ዘላ እያ። እሱ ድማ ኣብ ቃዛ ዝግበር ዘሎ ኩነታት ጠጠው ክብል ኣለዎ ንዝብል። ስለዚ በይነይ ንዓለም ከመሓድራ እየ ዝብል ግዜኡ ከም ዘብቅዐ ኣዊጁ ኣሎ ኣብቲ ናይ ብሪክስ ኣኼባ ማለት እዩ። Can be effectively decided today by a single power, no matter how large or confident it is, especially through infringement on the interests of other countries. He underscored that growing cross-border trade and cooperation are the main goals of the emerging bloc. Here's part of his speech. Take a look. BRICS, if you will, is something like a network for cooperation for regional and sub-regional processes in Asian, African, Latin American countries. It's a network that will contribute to a harmonization. ኣብዚ ክንርድኦ ዘለና ራሻ ዓቢ ሞቲቬሽን እዩ ዘለዋ ነዚ ድፊት እዚ ንቕድሚት ክትወስዶ ብጣዕሚ ድርኺትን ባህግን ኣለዋ። ስለምንታይ እቲ ኣሜሪካን ኤሮጳን ኣብ ልዕሊያ ዝገበረዎ ኩነታት እሞ ኸ ኣብዚ እዋን እዚ ነዳድን እቲ ናታ ጸጋታትን ተደላይነት ኣብ ዘለዎ ግዜ ብዙሓት ሃገራት ነዳዲ ሽግር ስለ ዘለወን ካብ ራሻ ክገዛ ክእላ እኽሊ እውን ሽግር ኣሎ እኽሊ ኣለዋ ራሻ። ስለዚ ተደላይቲ ጸጋታት ስለ ዘለዋ ከመይ ጌርካ ንዑ ደፊእካ ዓለምና ካብ ዶላር ወፃኢ ቢዝነስ ክትገብር ከም ትኽእል፣ ምክንያቱ ካብ ዶላር ወፃኢ ቢዝነስ ተገይራ እገዳ ናይ ራሻ ብመንፅሩ እናጎደለ ስለ ዝኸይድ ድፍኢት ኣለዋ ራሻ ነቲ ኣንፃር ዶላር ዝግበር ዘሎ ድፍኢት ክትገብረሉ። እዚ ድማ ቴክኖሎጂ ጥራይ ዘይኮነስ እቲ ጸጋታት ዓለም ዝደልዮ ስለ ዘለዋ ንዑ ብምሃብ ምስ ካልኦት ሃገራት ድማ ብዘርብሐን መንገዲ ብባጤራና ንለዋወጥ ብካልእ መንገዲ ኣይ ቲንክ ኣብዚ ቀረባ እዋን ናይ ቻይና ባጤራ ናይ ዓለምና መለዋወጢ ከም ዝኸውን ፍሉጥ እዩ። እዚ ከዓ ብንጹር ብሪክስ ናቶም ባጤራ ክገብሩ ነይርዎም፣ ግን ናቶም ባጤራ ንክገብሩ ከቢድ ስለ ዝኾነ ንክሰማምዑ እቲ ዝበለጸ ክኸውን ዝኽእል ናይ ቻይና እዩ። ስለምንታይ መብዛሕተን ሃገራት ብፍላይ ዘን ብሪክስ ካልኦት እውን ሃገራት ምስ ቻይና ዓቢ ንግዲ ኣለወን። ስለዚ ናይ ቻይና ባጤራ እንድሕር ወሲድካ ንብረትካ ሸጥካ ጽባሕ ንግሆ ድማ ንብረትካ ክትገዝእ ከለካ ክትጥቀመሉ ኢኻ። ንኣብነት ናይ ሓንቲ ሃገር ባጤራ ወሲድካ ንኣብነት ኤርትራ ሲ ናይ ብራዚል ባጤራ እንድሕር ወሲዳ እንታይ ይገብረላ? ምስ ብራዚል ንግዲ እንተዘይብላ ጥቕሚ የብሉን። ናይ ቻይና ባጤራ እንተሒዛ ግን ጽባሕ ንግሆ ከይዳ ኤሌክትሮኒክስ ድያ ክትገዝእ ገለ ድያ ክትገዝእ ካብ ቻይና ክትገዝኦ ስለ ትኽእል እቲ ባጤራ ንክትጥቀመሉ እያ። ምስ ግዜ ናይ ኣሜሪካ ባጤራ እውን እኮ ከድልያ ኣይኮነን ናይ ኤርትራ። ኤርትራ ምስ ኣሜሪካ ንግዲ የብላን። ብዙሓት ሃገራት ኣፍሪካ እውን ምስ ኣሜሪካ ዘለዎ ንግዲ ኣዝዩ ንእሽተይ እዩ። እቲ ዶላር ዘድልዮም ኣብ ቻይና ከይዶም ንክገዝኡ፣ ኣብ ስዑድ ዓረብ ከይዶም ነዳዲ ንክገዝእሉ ዳ እዩ ዘድልዮም እምበር ምስ ኣሜሪካ ንግዲ የብሎምን፣ ምስ ኤውሮጳ እውን ንግዲ የብሎምን። ክንድኡ ዝኣክል እንታይ ማለት እዩ? ናይ ቻይና ባጤራ ኣብ ንግዲ ምስ ቻይና ስለ ዝኾነ እቲ ዝዓበየ ንግዲ ናይ ዓለም ኣብዚ እዋን እዚ ልዕሊ 120 ሃገራት ዓቢ ንግዲ ምስ ቻይና ኣለወን። ስለዚ ካብ ናይ ቻይና ትወስድ ኮይንካ ንብረት መብዛሕትኡ ናይ መን ባጤራ እዩ ዘድልየካ? ናይ ቻይና ባጤራ እዩ ዘድልየካ። ስለዚ it's a matter of time እቲ ባጤራ ናይ ዓለምና ናይ ቻይና ክኸውን። እዚ ከዓ ከምዚ ንቻይና ስለ ትድንግፀላ ኣይኮነን፣ ንብረት ካብኣ ስለ ትገዝእ ኣለካ ባጤራ ናቶም ከድልየካ እዩ። እዚ ከዓ መብዛሕተን ሃገራት ሕጂ ብንእሽተይ ስኬል ዝጥቀማሉ ዘለዋ እዩ። Of the development of integration in the countries of the global majority at the global level. De-dollarization will remain the primary goal this year. Sergei Lavrov spoke specifically about the role of the dollar and the lack of trust that the global community now has in the United States currency due to the use of sanctions. Lavrov said that it is unfortunate that the global reserve currency became effectively a weapon that is used to solve political needs. Next, I will show you an excellent clip of him speaking more about this in detail. Take a look. The dollar is, which is obvious to everyone right now, is a weapon, either an active or a potential weapon in solving political tasks. Exactly. ዶላር ኣፅዋር እዩ። ኣሜሪካ እቲ ዝለዓለ እቲ ዝበርትዐ ኣፅዋር ናታ እቲ ሚሳይላት፣ ነፈርቲ ኩናት ወይ ከዓ ኔቭ ናታ ኣይኮነ፣ እንታይ ዳ ዶላር እዩ። ንዶላር ከም ኣፅዋር ስለ ትጥቀመሉ ብሕም ንዝበለ ናይ ዶላር ሪዘርቭ ናትካ ብሎክ ትገብሮ፣ ካብቲ ስዊፍት ዝበሃል ኪክ ትገብረካ። ብከምዚኣ ንዓለምና ድሌታ ክትገብራ ፀኒሓ። ኢንፋክት ሕሉፍ ሓሊፍዎም ናይ ራሻ ሪዘርቭ ዝነበረ ብዶላር ንዑ ወሲድና ንዩክሬን ክንህቦ ኢና ኢሎም። እቲ ሓሳብ ከማን ኣይገበርዎን ኣለዉ፣ ግን እቲ ሓሳብ ከማን ኣብ ባይቶ ደረጃ ይዝረብ ነይሩ። እንታይ ማለት እዚ? ማፍያ መንግስቲ ናይ ኣሜሪካ ንገንዘብካ ወሲዱ ብዘይ ፍቓድካ ንኻልእ ክህብ እየ ዝብል መንግስቲ ኢና ንዛረብ ዘለና። ስለዚ ብዶላር ተቐሚጡ ዘሎ ገንዘብካ ገንዘብካ ከምዘይኮነ ክትፈልጥ ክትክእል ኣለካ። This is what they are telling the world. ናይ ኤርትራ ገንዘብ ብዶላር ዝነበረ ፍሪዝ ጌርናዮ ክብሉካ ከለዉ እንታይ ማለት እዩ? ገንዘብካ ኣሕዲጎም ጥራይካ ክትከይድ ጾምካ ክትሓድር ንገብረካ ኣለና እዮም ዝብሉካ ዘለዉ። ስለዚ ከመይ ጌርካ ገንዘበይ ክትብል ትኽእል? ኣብ ሽግርካ ዘይጥቀመሉ ገንዘብ እሞ ከዓ ኣብ ዝደለይዎ ግዜ ሎክ ክገብርዎ ዝኽእሉ። ስለዚ people have to be very very careful ብዛዕባ እዚ ፋይናንሻል ሲስተም ዝነበረ ከመይ ምዃኑ። ዳርጋ እቲ ኩሉ ነገር ማኒፕሌሽን ዝመልኦ ነገር እዩ ነይሩ። Dollar-based grants provided by international institutions are being used for coercion and unilateral sanctions, of course, which undermine the existing supply chains that are efficient and effective and convenient. There are, especially now that if today the financial sanctions only matter to you if you are greatly desirous of participating, you and your capitalist classes are greatly desirous of participating in the casino, that is the US financial sector. This is how the rich get richer. Yes. This is not illegal to do. No, manipulating the news cycle, if you're smart about it, is እንታይ ይብለኩም ኣሎ? ሃብታማት ከመይ ገይሮም ንዜና ወይ ከዓ ነዚ ሚድያ ማኒፕሌት ገይሮም ንጥቕሞም ከም ዝጥቀምሉ። ሓንቲ ኣብነት ናይ ጄፒ ሞርገን ቼስ CEO ጄሚ ዳይመን ዝበሃል ዝተጠቀማ ጌም ስምዑ። They can get away with it. Nobody's ever been arrested for anything like this. On September 12th, Jamie Dimon says Bitcoin is a fraud. He says he'll fire any one of his traders buying Bitcoin. ሰፕተምበር 12 ወይ ከዓ ወርሒ 9 ዕለት 2፣ ዕለት 12 2023 ማለት እዩ። እዚ CEO ናይ ዝዓበየ ባንኪ ናይ ዓለምና ጄሚ ዳይመን እዚ ቢትኮይን ዝበሃል ናይ ሰረቕቲ ገንዘብ ምዃኑ፣ ዝኾነ ካብ ናቱ ትካል ምስ ከምዚ ክሪፕቶ ዝተሓሓዝ ድማ ካብ ስራሕ ክሰጎ ምዃኑ ተዛሪቡ። እዚ ዘረባ እዚ ዓቢ ባንከር፣ ዓቢ ተሰማዕነት ዘለዎ ኣብ ዎል ስትሪት ስለ ዝኾነ ነቲ ዋጋ ናይ ክሪፕቶ ናይ ቢትኮይን ክንደይ ፐርሰንት ንታሕቲ ከም ዝወርድ ገይርዎ። And listen ብድሕሪ መጋረጃ እንታይ ገይሩ? Bitcoin drops 24% when Jamie Dimon speaks. ካብታ ዘረባ ናቱ ቢትኮይን 24 ፐርሰንት ንታሕቲ ወሪዱ። Listen now. People listen. People listen. So that weekend, we found out that the largest buyer of a Bitcoin fund that's in Europe that buys physical Bitcoin, right? The largest buyer was Morgan Stanley and JP Morgan. And that's not illegal. So ኣብታ ዊኬንድ እቲኣ ብኻልእ መንገዲ ፋንድ ገይሮም እቲ ዝዓበየ ቢትኮይን ዝገዘ ሞርገን ስታንሊ ከምኡ ድማ ጄፒ ሞርገን። ስለዚ ዜና ይገብሩልካ። ኣብዚ ስቶክ ማርኬት ብዙሕ ግዜ ዝዝረብ እዚ ኢንሳይደር ትሬዲንግ ብልዎ፣ ሓበሬታ ጌጋ ሂቡኻ፣ ኩሉ ሰብ ምስ ሸጠ ንሳቶም ካብ ታሕቲ ይገዝዎ። እዚ ድማ ብተደጋጋሚ ኣብዛ 2023 ጥራይ ዝረኣናዮ ኣብ ናይ ክሪፕቶ ነፍሲ ወከፍ ግዜ ላዕሊ ምስ ከደት ካልኦት ክመፁ ይደልዩ እቶም ሓያላት፣ ብላክ ሮክ ገለ መፅዩ ዜናታት ነቲ ሚድያ ስለ ዝቆፃፀርዎ ገለ ይዛረቡ፣ ሽዑ መፅዩ ካብ ታሕቲ ይገዝዎ። ፕሊዝ ናትኩም መፅናዕቲ ገይርኩም ትምህርቲ ወሲድኩም ተጠቀመሉ እዚ ዕድል እዚ። እዚ ዶላር ንሪኦ ዘለና ናይ መዓልታት ሕቶ እዩ። ኣብ ዝሓለፈ እውን ገይረልኩም ነይረ። ልዕሊ 34 ትሪልዮን ዕዳ ዘለዎ ካብ መዓልቲ ናብ መዓልቲ ዝኸይድ ዘሎ ፅልዋ ናይ ዶላር ኣብ ብዙሕ ብሕጂ ንዓመታት ከምቲ ዝነበሮ ክሕይል እዩ ኢልካ ክዝረብ ዘይክእል እዩ። ንዶላር ኩሉ ሸይጥኩም እለይዎ ይብለኩም ኣለኹም። ንእሽተይ ካብኡ ግን ዳይቨርሲፋይ ክትገብሩ ኣለኩም። ፈሊጥኩም ኣስተውዒልኩም ሳክት ነዚ ሰሚዕኩም ከየድኩም ትገብርዎ ተኮይንኩም ግን ትገንዘብኩም ክትቀብፅዎ ኢኹም፣ ክትረኽብዎ ኣይኮንኩምን። So ሕጂ ናብቲ ከም ወትሩ ነዚ ኩሉ ንዛረቦ ዘለና ፐርስፔክቲቭ ክበና ዝኽእል ወይ ከዓ ሓበሬታ ክበና ዝኽእል እስከ ንመለስ። ናይ ፕሬዚደንት ኢሳያስ very insightful ሓበሬታ ዘሎ ቪድዮ ስለ ዝኾነ listen now። ኣብ መወዳእታ ናይ ዝሑል ኲናት ነዚ እንኮ ቀጽራዊ ዝበሃል ዩኒፖላር ዝብልዎ ስርዓት ክንምህዝ ኢና ክብሉ ከለዉ ሓድሽ ሓሳባት ኣይመፀን። ኣብቲ ናይ ዝሑል ኲናት ዝነበረ ግዜ ኣብ መንጎ ብሶቭየት ዝምራሕ ዝነበረ ቀጽርን ኣብ መንጎኦምን ዝነበረ ምትህልላኽን ውድድርን በብተርጎምካ ክትትርጉሞ ትኽእል ኢኻ፣ ግን ናቱ ባህርያት ነይርዎ። እዚ ባህርያት እዚ ስለምንታይ እዩ ተቐይሩ? ንምንታይ ናብ ዓንዳሪ ዝኾነ ናይ ዩኒፖላር ወይ እንኮ ቀጽራዊ ኣተሓሳስባ መፂኦም? ንሱ ብ30 ዓመታት ዝፈጠሮ ፀገም ከ እንታይ እዩ? ንድሕሪ ሕጂ ከ ናበይ ገጾም ክኸዱ እዮም ኢልካ እንድሕር ሪኢኻዮ፣ እታ መሰረታዊት ኣተሓሳስባ፣ ኣነ ዋላ ኣብዚ ናይ ትማሊ ናይ ሩስያ ናይ ካልእ ዘብረኻ ምስ መፀ፣ ባህርያቶም እንታይ እዩ? ድሕሎም ንታሪክ ንድሕሪት ተመሊስና ክንሪኦም ክንክእል ኣለና። እዚ ኣሜሪካ ዝበሃል ጂኦግራፍ ኣብኡ ዝነበሩ መበቆላውያን ኣለዉ ሎሚ? የለውን። ኣፅሪዮሞም ኣጥፊኦሞም። ኣብ ካናዳ ከምዚ ተረኺቡ ትማሊ፣ ኣብ ከምዚ ከምዚ ተረኺቡ፣ ኤትኒክ ወይ መበቆላውያን ዝበሃሉ ህዝብታት ፀኒቶም ድሒሎም ከዓ ኣብ ዝኸድዎ መሬት ኣብቲ ዘመን እቲ ነቲ መበቆላዊ ህዝቢ ተፅንቶ መሬቱ ክትወስድ ምእንቲ ምግባት እዩ። ከመይ ገይሩ ተኮስኪሱ ኣብ ኣሜሪካ እንድሒሎም ከዓ ኣፅሪዮሞ ነቲ መበቆላዊ ዝበሃል ኣሎ የለን። ካልእ ምስ ሰኣኑ ብድራግን ብገለን ገይሮም ከማን በታቲኖሞ ኣሰሩ እውን ኣሎ ኢልካ ሎሚ ክትዛረብ መሬት ናይ መን እዩ? ዋናታቱ የለውን ኢልካ የለውን፣ ጠፊኦም። ነቲ መሬት ከልምዕዎ ምስ ደለዩ እንታይ ገይሮም? ባሮት ኣድልይዎም። እዚ ኩሉ ባርያ ናይ ኣፍሪቃ ኣብ ኣትላንቲክ ጠሊቁ ዝተረፈን ብሕማም ዝጠፍአን ዘበለን ተራሪፍካ ሕጂ ዘሎ 20 ሚእታዊት ዝኸውን ጸሊም ኣሜሪካዊ ዝበሃል ባርያ እዩ ነይርዎ። ብኡ እዩ ሕርሻ ማዕቢሉ፣ ብኡ ባህሊ እዩ። ንክንደይ ዓመታት ከይዱ ባርነት ኣብ ኣሜሪካ ተኢሎምኻ እቶም ደበርዩ ነበሩ ወነንቲ ናይ ባርያ ዝበሃሉ እሞኾ ገበቲ እዮም ነይሮም። እቲ ዝኮስኮስዎ ባህሊ ናይቲ ዳሕራይ ዝመፀ ስርዓት ዋላ ምስ ኢንዳስትሪያላይዜሽን ምስ መፀ ዝፈጠርዎ ካብ ደገ ዓቕሚ እናምፃኻ ባርያ ወይ ኣገልጋሊ እናምፃኻ ትሰርሕ። መሰረታዊ ናይ ኣተሓሳስብኦም ቃና ስስዐ ደይ ናትካ ትወስድ ትግብት ናይ ካልኦት ጉልበት ትምዝምዝ የለን። እዚ ኖርም እዩ ናታቶም ንቡር እዩ። ሎሚ እዚ 21 ክፍለ ዘመን ንሪኦ ዘለና ካብቲ ናይ 20 ክፍለ ዘመን ዝነበረ ካብ ናይ 19 ክፍለ ዘመን ብምንታይ ይፍለ? ኣሜሪካ እዮም እዚኣቶም እና ኣሜሪካ ኢልና ክንዛረቡ ኣይግባእን እዩ። ኣሜሪካ ህዝቢ ኣሜሪካ ማለት ኢና ንዛረብ ዘለና መሬት ኣሜሪካ ኢና ንዛረብ። እዞም ነዚ ዓለም ሰላም ከሊኦም ዘለዉ ግን ዕማኾ እዮም። በዝን በትን ግን ግዜ ልሑል ኩናት ነይርዎም ተራ ዓብሊሎም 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 ዝገበትዎ ገቢቶም ዝጨፍለቕዎ ጨፍሊቖም ቪየትናም ዘይ ቪየትናም ካልኦት ብዙሕ ኣብነታት ከተምፅእ ትኽእላ። ባህሊ እዩ፣ ቃና ናይ ኣእምሮ እዩ። ካልእ ኣማራፂታት የለን። ከይድካ ትዘምት ዘይናትካ ትወስድ ተዚ ትጭልግም ነቲ ተብል ባህሊ እዩ። ኣብ ኣዕፅምቶም ዝሰረፀ ባህሊ እዩ። ብኡ ኣይቅይርን እዩ። ኣጋጣሚ ናይ ዝሑል ኩናት ፀገም ናቶም ጥራይ ኣይኮነን ነይሩ። ሶቪየት ዝበሃል ነበረ ቀፅሪ ንገዛእ ርእሱ ናቱ ፀገማት ስለ ዝነበሮ ጎርባቸቭ መፅዩ ፕሬስትሮይካ ኢሉ ሓደ ኢሉ ሓደ ኢሉ ታቸር ሬጋን ኣጣቂዖምሉ ጣቂዖምሉ ጎርቢ ጎርቢ ኢሎሞ ነታ ሕብረት ሶቪየት ዝበሃል ነበረት ፋሕፋሕ ኣቢልዋ ኣስኪርዎም። እዚ ንዓታቶም እቲ ናይ ዩኒፖላር ዝበሃል ኣተሓሳስባ ካበይ እዮም ኣምፂኦምዎ? ስለምንታይ መፂኡ እንድሕር ኢልካ ኣብቲ ናይ ኮልድ ዎር ዝነበረ መቃፅፅቲ ኣለና መወዳድርቲ ኣለና ሶቪየት ናይ ሶቪየት ቀፅሪ ዝበሃል ነይሩ ፋሕፋሕ ምስ በለ ደጊም ዓለም ናህና እያ። ነዚ ዝመፅእ ዘሎ ክልተ ሰለስተ ወለዶታት ክንቆፃፀራ ኢና። ዝወዳደረና ክህሉ ይብሉን። ብቁጠባ ዝወዳደረና የለ፣ ብቴክኖሎጂ ዝወዳደረና ኣይክህሉን እዩ፣ ብወታደራዊ ሓይሊ ዝወዳደረና ኩሉ ክወዳደረና ንዝፈተነ ከዓ ክንቅርቅሮ ኢና። ካብ ኮንቴይንመንት ትበሃል ካብኡ እዮም ኣምፅኦማ እቲ ኣተሓሳስባ። እንታይ ማለት እዩ እንድሕር ኢልካ መቐፀልታ ናይ ባህሎም እዩ። ናይ ፖለቲካዊ ባህሎምን ኣተሓሳስብኦምን ኣብ ዓለም ደረጃ ኣብ ዓለም ሰላም የለን። ብምንታይ እንድሕር ተባሂልካ ንሳቶም እዮም ጠንቂ ናይዚ ኩሉ ዕግርግራት ኣብ መበል 20 ክፍለ ዘመን ይኹን ዋላ እዚ ሕጂ ዘለና። እቲ ዝኸፍአ ግን ምስ ምውዳእ ዝሑል ኩናት ዓሪፎም ኮፍ ኣይበሉን። ካላስ ዓለም ሒዝና ኢና፣ ስለዚ ሓፍ ክብል ዝፈተነ ክድቆስ እዩ ጥራይ። ተኻልእ ፀጋታት ናይ ዓለም ትዘምት፣ ንዓለም ከፋፊልካ ነናሓደዱ እናወቃኻ ትገዝእ የብል። ሕጂ እዚ ሓድሽ ኣውፅኦሞ ዘሎ ሰነዳት እንታይ ሓድሽ ኣለዎ? ካብቲ ኣብ ዝሑል ኩናት ዝነበረ ድሕሪ ዝሑል ኩናት ዘማዕበልዎ ናይ እንኮ ቀፅራዊ ዝበሃል ሕጂ ኮምፒቲሽን ውድድር ዝበሃል ኣትዮም ኣለዉ። ኮምፒቲሽን ዝበሃል ኣይፈልጡን እዮም። ኮምፒቲሽን ዝበሃል የለን። ዘረባ ትሽቅጠሉ ከተጋግየሉ እንተዘይኮይኑ ዚሮ ሳም እዩ ናታቶም ኮምፒቲሽን። ዝወዳደረካ ንዓ ተወዳደረኒ ይብለካ። ትወዳደር እንድሕር ኮይንካ ግን ሓንኲሉ የውድቐካ ቅድመካ ምእንቲ ውድድር ይብለካ ንዑ ዚሮ ሳም። ሕጂ እዚ ፅሒፎሞ ዘለዉ ወረቃቅቲ ዋላ ሓንቲ መለስ ኣይብሉን፣ ዋላ ሓንቲ ሓንቲ ዘምፅሉ ይብሉን። ከመይ ገይሮም ነዛ ሕጂ 30 ዓመታት ፈቲኖም ዝፈሸለቶም ናይ እንኮ ቀፅራዊ ስርዓት ንዓ ከመይ ገይሮም መልክዕ ትሕዝዋ? ብግብሪ እንተሪኢኻዮ እዩ ዝበሃል የለን። ሕጂ መመኽነይታ ናይ ዩክሬን ገይሮም ክሃንፅዎ ደልዩ ዘለዉ ከም ብሓድሽ ኔቶ ዝበሃል ፋሕፋሕ ኢሉ የለን፣ ዓቕሚ ዝበሃል እውን የብሉን። ንዕኡ ከም ብሓድሽ ከተበራብሮ ክትክእል ኣለካ። ኣብቲ ፈለማ ናይ ዝሓለፈ 30 ዓመታት ሽዑ ብዝረኣዮም ዝነበረ ንዓታቶም ምስ ናይ ዝሑል ኩናት ተመክሮ ኣዛሚድካ እቲ ሕብረት ሶቪየት ዝነበረ ሩስያ ስለ ዝኾነ ንሩስያ ኮንቴይን እንድሕር ጌርካ ዕብለላኻ ከተረጋግፅ ትኽእል ኢኻ ኣብ ዓለም። Really, he has ፅቡቕ ርድኢት እዩ ዘለዎ። ተመክሮ ከዓ ወሳኒ ስለ ዝኾነ ኣብዚ እዚ ሕጂ ዝዛረቦ ቅድሚ ዓመት ዝተዛረቦ እዩ። But ኣብዚኣ ሕጂ ዘላ ዳይናሚክስ ናይ ዓለም ክትሪኣ ከለኻ ብትኽክል ኣብ ተግባር ኣብ ነፍሲ ወከፍ ኩርናዕ ናይ ዓለም ዳርጋ መፅሓፍ ከይተፃሕፈ ተንብቦ ነገር ኮይኑ ኣሎ። ስለዚ እቲ ንሱ ዝብሎ ዝነበረ ካብ ነዊሕ ተመክሮ ትዕዝብቲ ኣብ ሪያሊቲ ሕጂ ንማንም ሰብ ክሪኦ ዝኽእል ፍሉይ ክእለት እውን ኣየድልየካን ነዚ ክትሪኦ። And I hope ካብዚ ንክንምሃር ኢለ ኩሉ ግዜ ዘምፅኦ ንኩልና ድማ ክጠቅም ስለ ዝኽእል ኢለ። I hope ካብዚ ተማሂርና ንቕድሚት ክንከይድ። ላይክ ግበሩ፣ ሰፖርት ግበሩ፣ ናትኩም ደገፍ ኣገዳሲ እናበልኩ ክሰናበት እየ። ኣብ ካልእ ክሳብ ንራኸብ ተፅብቑ። ቻው። ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.